ሳህለ፣ ክደልየካ እንድየ ውዒለ። ኣይ መሃንዘል፣ ኣድግኻ ዶ ጌርካኒ? ናይ ብኢዱ እስከ በል ዘይኣኽለኒ፣ ሓንሳብ ኣድጉ፣ ሓንሳብ ጠይቁ እንዳገበረ፣ ሓንሳብ እንዳወጠጠ፣ ሓንሳብ እንዳደከረ፣ ኣብ ገዛ ይገድፍ ኣብ ግዳም፣ ሓንሳብ ብወረቐት፣ ሓንሳብ ብብረት ዘብለኒ ዘሎ ዳምዳም። ንስኻ ኸ ዘይትምሕረኒ ወደይ? ኣብ ምንታይካ ውዒለ? ኣይ ብኢደይ ኣይ ብእግረይ። ክላእ፣ በጃኻ። ህዉኽ እንዶ ግዳይ ዝኹን ሳህለ። ንሱ ብኢዱ፣ ንስኻ ወሓለ ስለ ዝኾንኩም፣ ብኢዱ ከም ኣመሉ ከይጻወተለይ፣ ልቢ ክትምልኣለይ ኢለካ እንዳኣለይ። ዕላልካ መቂሩኒ እምበር፣ ብኢዱ ደኣ ንዓይስ መዓስ ምሒሩኒ? በልኩኻ ደኣ። ሰሚዕካ ዶ ናይ ብኢዱ? መቸም ከምቲ ትብሎ ሓሶት እንዲ ልማዱ፣ ምስ ሰማይ ዘላግቦ ንመሬት ቀዲዱ። ኣብታ ተለቪዝዮን እዝነይ ጽልው የብለልካ። ዓይኒ ጠሊሙ በቲ ኸኣ ልቢ ተቐይሙ እንዲ መቸም፣ መዓስ ቅኒዕ ኢለ ጥምታ። ኣይጸየንክዋን ዶ ምስ በዝሐ ህውተታ? ስርቕ ኣቢለ ክሰምዖ ግዳ፣ ብኢዱ ይግዳዱ፣ ብቁጠባ ሓይልና፣ ብሱዳን ሓይልና፣ ብሶማል ሓይልና፣ ክጀሃር እንካ ሰማዕክዎ እንታ፣ ይቑረጾ። መሃንዘል፣ ሎምስ እምበር ትሕቶኻ ቃና ጌርካሉ። እንታይ ማለትካ ኢኻ እንታ ሳህለ? ዓሻ መሲልካ ድራሮም ወድኣሎም ኮይኑ እምበር፣ ሸርቤሎ ደኣ ንዕጸፎ፣ ንዓ ደኣ ኣተሓሕዝ ኣብሎ። ነዚ ዘረባ ኸኣ ንስኻ እንዲኻ ትኽእሎ። መሃንዘል፣ ኣብ ቅርዓትካ ዘይተረኽበ ታተ፣ ኣብ ሱዳን ኣብ ሶማል ናይ ሓይሊ ሸመተ ዶ ተረኺቡ ኢልካዮ ህይወት ካብ ዝሞተ? እንታይ እሞ ክንብል? ብኢዱ መዓስ ብጥዕንኡ ኣፍሊጡ ዶ ኣይኮነን ዓቢዱ? ባኒ ብሪጋ ፈቒዱ እናዓደለ፣ ባጤራ ሓሲሩ ኣብ ፕላስቲክ እናተጠምረ፣ ኣብ ደንበ እኩያን ስሙ መዝጊባቶ፣ ተባዕ ኢላ ዓለም ፈንፊናቶ ከላ እሞ ሓይሊ ካበይ መጺኡ? መልሓስ ጸዋር ኮይና እምበር ቀልጽምስ ኣብቂዑ። እንተኾነስ ንማንም ከይከውን ንሓላፍ መገዲ ንኻደረ ኸኣ እዩ ነይሩ እቲ ዘረባ ዘርጊ። እቲ ጻዕዳ ሓሶት ኣሜን ኢሉ ዝተቐበለ ኳደረ እምበር ይኸውን ዶ ኸኢልካዮ ካድረ? ገመድ ኤሌክትሪክ እዩ ኣይልቺ ኣይሞተረ፣ ከበጻጽሕ ጥራይ ኣብ ዓንዲ እተሰቕለ። ካድረስ ከመይ ስለምንታይ ደኣ እምበለ ኣብ ቅድሚ ብኢዱ ምኾነ ወሓለ እምበር ኣብ ባይቶ ጽሙማት ዶ ምወዓለ? እንታይ ማለትካ ኢኻ ሳህለ? ብኢዱ ዶ ይበልካዮን? ብኢዱ ኸኣ ምረፍረፎም ጎማሚዱ። ከመይ ስለምንታይ ደኣ ናቕፋ መዓስ ዓዱ? እንተኾነስ እንታይ ዘይገበሩ ኢልካዮም? ፈሪሆም እምበር ንብኢዱ ዶ ኣሚኖም? ንሱስ ሓቅኻ። ኣይፋሉን፣ ልቢ ደኣ ቀደም ርሒቑ፣ ፈቲሑ መልሕቑ። ኣይዝክረካን ድዩ? ከም ልብኹም ተዛረቡ ምስ በሎም ብኢዱ፣ ለከምካዮ ሃገር ኢሎም ከንጎድጉዱ። ኣብ ፊት ከይጸንሕ እኳ በይከብዱ፣ ኣብ ኦፊቾ ተሓቢኡ ግዳ ብኢዱ፣ ካድር ህዝባዊ ግንባር ካብ መዓስ ዓቢዱ። ከምዚ ይኮነን ጥቅው ይፍርዱ። ተመለሱ ደኣ ኣጣልሉ ኺዱ። ጸብጻብኩም ድገምዎ። ኣይትበሉ ተብተብ። ብልቢ ጽንሓልካ ብሳምቡእ ተዛረብ በልዎ። ኣበይ ረሲዕዎ ናይ ቀደሙ ኣደብ? ዶ ይበሎምን ብኢዱ ይግዳዱ? ሰማይ እንዲ ሃገሩ መሬት መዓስ ዓዱ? ልብኻ ትረኸብ። ከምዚኣስ ኣነ እኳ ሰሚዐ። ብኢዱ እንዳኣሉ ደሓር ነገር ዘዛብዐ። መሃንዘል፣ ዕላልካስ ጥዑም ነይሩ። እንታይ እሞ ኣብ ውሻጦ እንዶ ተሓጺሩ። ናይ ካድረ ዓድናስ ደለ ምኾነ። ናይ ቡሽ እንዶ ግዳይ የለን ጣቋ ዝሰኣነ። ወይለይ፣ ኣንታ እዋ ሓቅኻ። ኣስተርጓሚ ደኣ ይጭነቆም ኣሜሪካ እምበር፣ ከጨፍልቐና ዶ እምበር ኣይኮነን ከም ባሊቃ። መሃንዘል፣ ብኢዱ ደኣ መዓስ ኣለዎ ጣጣ፣ እንተ ተረመሰት ሃገር ተለንቂጣ። ገጽ ምስ ሰኣነ ብልቦና ጥበብ፣ ኣቓልቦ ደልዩ ዋላ ብቐንጠብጠብ። ትማሊ ሃየባ ዝዓሰብ፣ ሕድርኹም ንላዘብ፣ እንተ ደሊኹም ንመርከብ መራገፊ፣ እንተ ደሊኹም ንኣየር መዕረፊ፣ እንተ ደሊኹም ዓስከር መላገሲ፣ እንተ ደሊኹም ቡምባ መተኮሲ ከም ዘይበለ። ሕጂ እንሆልካ ኣሕሊፍዎም ካብ ሰይጣን፣ መውጽኡ ኣፉ ኮይኖም ኣብ ራድዮ ብቴሌቭዝዮን። ካብ ጳጳስ ንላዕሊ ኮተሊኽ ያኢ ኮይኑ፣ ንሱዳን ንሶማል የማኽሮም ኣመሪካ ክጽይኑ። ግደፎ ደኣ፣ ብኢዱ ዘይሓፍር ጻጸ፣ ጸጉሩ ከም ዘለዎ ዝሓትት መላጸ፣ ደፋር ላጻይ እንተረኺቡ፣ እንሆልካ ዝብሎ ኣጻብዑ ቀንጢቡ፣ መዕረፈ እኳ እቲ ህዝቢ ንሻቡ፣ ከፊእዎ ዘሎ መከራ ጸጊቡ፣ "ዋዕ! ኣንታ ሳህለ፣ ትፈሎ! ክንደይ ትጭክን ኣንታ፣ ከተወድኣና!" ኣየ መሃንዘል፣ ብኢዱ ዝልክመካ ዘሎ ዶ ውሒዱ? ወዮ ደኣ ሓንጎልካ ደንዚዙ፣ ሰንካም ኮይኑ ሕንዙ እምበር፣ ምስ ለቐሞም ደቅኻ ካብ ምህሮ መዚዙ፣ መን ተመሊሱካ ሰውነቱ ሒዙ? እቲ ሓደ ኣብ ግንባር ተሰዊኡ፣ እቲ ሓደ ኣብ ሰሃራ ተሰዊሩ፣ እቲ ሓደ ኣብ ባሕሪ ጥሒሉ፣ እቲ ሓደ ደም ሓዉ ሰጊሩ፣ ጠሊሙ ሃገሩ ዶ ኣይኮነን ተዕላሉ? ኣየወ፣ ኣይ ቁሪ እንደ ኢለ እንታ፣ እዝጊ ፍለጠካ ሳህለ፣ ኣብ 10 ዓመት ብተራ ተወልዱ፣ ምንጥል ኣቢልዎም ኣሞራ ብኢዱ። ወይ ኣነ፣ ኡይ ዶ ክብላታ፣ እዛ ዓዲ ክትፈልጦ መዓታ፣ ኣነ ጥራይ መዓስ ኮይነ ኩላ እንድያ ተዘሚታ። ህድእ እሞ በል መሃንዘል፣ ካብ ኣውያትስ ይሕሸካ ቱታ። ኣደ ደኣ መዓስ ሎሚ ሞይታ፣ ንጸርፉ ምስ መለሰትሉ ብጣቕዒታ፣ ክንዲ ጽፍዒታ፣ ዶ ኣይኮነን ዝጨልገማ ብዓጸፌታ። መርድእ ደኣ ንዓዲ መዓስ ይምልከታ፣ ንሳ ኸላ ሬሳ ሓደ እግራ ኣብ ጉድጓድ ከቲታ። ኣየቕለብካሉን ዲኻ እንታ ሕንጻጹ፣ ብዓንተቦ ዝሓዞ ረጊጹ? ኣብዛ ዓዲ ካብ ሓደ ንላዕሊ መጋየጺ ስለ ዝኾነ፣ ሰርዝዎ፣ ክልተ ሰለስተ ኣይደልን እየ ኣነ፣ ከም ዝበለ ብኢዱ ሰፍለለ። ሓንቲ ዩኒቨርሲቲ፣ ሓንቲ ሰልፊ፣ ሓንቲ ጋዜጣ፣ ሓንቲ ቲቪ ደኣ እንታይ ድዩ ሰረቱ? ሕጂ ኸኣ ሓደ ቆልዓ ይኣኽለኩም ክብለና እዩ ተዓሚቱ፣ ንሱ እኳ ክሳብ ትኣክል ናይ ሳዋ መዓልቱ። በልኩኻ ደኣ መሃንዘል፣ እዞም ዝተረፍና ሰብኣይ ሰበይትና ሓደ ድምጺ ኮይንና ሓሕ እንተልናዮ መጫሉ ጨቢጥና ዝርያ ኣማሪካ እኳ የድልየና። ዘይልብና እዩ ተፈራሪቑ፣ ብጸገም ሕድሕድና ብኢዱ ተመሪቑ፣ ንርእሱ ክልተ ልቢ ደሪቡ፣ ልቢ ይጽናሓልኩም ብሳንቡእኩም ተዛረቡ እንተበለና፣ ልብና ቀቢርናዮ ኣብ ትሕቲ ወንበሩ። ንሱ ኸኣ እንሆልካ ኣብ ልብና ተሰቒሉ ይብለና፣ ድሕር በሉ ከይትሕመሉ። ኣየወ፣ ኣቦ ዳስ ባዕሉ በዓል ሽመል፣ መርዓዊ ባዕሉ በዓል ወንበር፣ ሓታቲ ዘይብሉ በዓል መትከል፣ ትጉሽተትካ ዝብሎ ስርዓት ትኸል፣ ኣይጉድ እንዲ ተረኺቡ እታ ኣብዛ ሃገር። መሃንዘል፣ ወሪድዋ መርዓት ናበይ ተብል፣ ኣይ ንእዲ ክትሕዝ፣ ኣይ በቕሊ ክትስቀል፣ ኣይ መበለት፣ ኣይ በዓልቲ ሓዳር፣ ኣጎላጉል ኮይና ዕድላ ከይሰምር፣ ኣበይ እሞ ተራእዩ ናይ ዓድና ነገር? ሕጂሲ ሳቮያ ምባል እዩ እምበር ትኸል ንቐል፣ ኣምላኽ ከኣ ይሓግዝ ንቡር ይግበር። ስርዓትና ክትከል፣ ህዝብና ከም ሰቡ ክነባበር። ጎሚዳ፣ ጎሚዳ፣ ዋይ ጎሚዳ። ራሲ ናባ ጎመድ፣ ናባ ጎመድ። ብሰማይ ዶ ወረድካ ብገመድ፣ ካብ ምድሪ ዶ ፈላሕካ ካብ ሓመድ። ምቕታል ስለመድካ ምሕረት ልመድ፣ ምሕረት ስለሚድካ ኣያ ምሕረት ልመድ፣ ምሕረት እዩ ዝሰርሓልካ ዘመድ።